ይ ምኽንያት ክንገርክኒ ካል ዒትይ ካንግድፋ ቢልክኒ ኣይርከብኪ ሕማቑ ድሕረይ ካብ ወረደኒ ክኽእል ዶይነ ትንፅምዋኣን ፀኒደ ትስርኺ ይንክርዮ ይኮነኒ ዝገደደ ኣኻይ ኣኻኻ ኣኻይ ኣኻኻ እንታይ ናበለዩ እንታይ ናበለዩ ከማምዕክፎይ ሰየኪ ኣብ ልብተ ዓስረ ካብ ኪዳና ፊስኪ ብቐለበትካትም ተኽተታሊክ ተማሪኡኪ ናብ ዝደለዮ ንርሑቕ ዓዲ ኣሲርጋማ እጥዕመኪድኾን ትፈላሊና ኣነ ስፈሪሐልኪ ጥብቕተይ ተሻቂለልኪ ብዛ ከይሓስመኪ ወት ድሕረይ ምርቕ ክለኹ ቁርብ ቁርብ ዛኸይዘይ ምግባርኪ ዋላ ኣበዳሊተይ እንተኾንኪ ኩነታት ክፈልጥ ንደለኹ ጠላኣሚተይ ከመይ ከም ከለኺ ጠላኣሚተይ ምኽንያት ከነገርክኒ ላሚትይ ካንግድፋ ቢልግኒ ኣይርከብኪ ሕማቑ ድሕረይ ካብ ወረደኒ ክኽእል ዶይነ ከዋኒተይ ረኺበ ተቐንቲትኡ ፀገመይ ሲሉኒ ብዛዕባ ክኢ ዝኾነለይ ብድሕሪኺ ምስና ፍቆትን ፅምዋኣን ፀኒደ ትስርኺ ይንክርዮ ይኮነኒ ዝገደደ ኣኻይ ኣኻኻ ኣኻይ ኣኻኻ እንታይ ናበለዩ እንታይ ናበለዩ ከማምዕክፎይ ሰየኪ ኣብ ልብተ ዓስረ ካብ ኪዳና ፊስኪ ብቐለበትካትም ተኽተታሊክ ተማሪኡኪ ናብ ዝደለዮ ንርሑቕ ዓዲ ኣሲርጋማ እጥዕመኪድኾን ትፈላሊና ኣነ ስፈሪሐልኪ ጥብቕተይ ተሻቂለልኪ ብዛ ከይሓስመኪ ወት ድሕረይ ምርቕ ክለኹ ቁርብ ቁርብ ዛኸይዘይ ምግባርኪ ዋላ ኣበዳሊተይ ተኾንኪ ኩነታት ክፈልጥ ንደለኹ ጠላኣሚተይ ከመይ ከም ከለኺ ኣብቲ ዘለኽ እዮ ከዘይተዓመኪ ዘጓዳን ሓዳርን ከዳ ኣድሊኡኪ ከምሓዎ ክእበደኪ ኣብዝተትኾንስ ባዕለይ ምኾንኩልኪ ኣድሒክ ግን ማዕቶ ብኽያት ክዘይሰምዖ ገለተኾንክንስ ከመይደ ክሰምዖ ጠላሚተይ ጥዑም ፍቕሪ ሜርኩቴና ሃንደ እትግ ተፈላሊና ስድራ ክድኦም ብምርጫኺ ኣይፈለጥ ኣብቲ ዘለኽዮ ከዘይተዓመኪ ዘጓዳን ሓዳርን ከዳ ኣድሊኡኪ ከምሓዎ ኮይኑ መንክእበደኪ ኣብዝተትኾንስ ባዕለይ ምኾንኩልኪ ኣድሒክ ግንማ
سلامي تيسو فقري نيرو كتنا هاندا دسد تفلالينا سدرا هدو بمرجعي عيفالتكو كواي مفلاكي